ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ከኣትው ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህርዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ለማዓንቲ መደበይ ዘልዕሎ ጥኑሳት ጾታዊ ርክብ ክፍፅማ ይኽእላ ዶ ጥቕምን ጉድኣትን ከ ኣለዎ ዶ ዝብል ሓሳባት ርኢና መልሲ ክንህበሉ ኢና። ጥንስቲ ጾታዊ ርክብ ምፍፃም ደው ክተብል ዘለዋ መዓልቲ ኸ መዓዝ እዩ ዝብል ሓሳብ እውን ክንርኢና። እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካዕን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። ፈለማ ንሪኦ ጥኑሳት ጾታዊ ርክብ ክፍፅማ ይኽእላ ዶ ዝብል ሕቶ ክንርኢና። ነዚ መልሱ ድማ እወ ክፍፅማ ይኽእላ እየን ዝብል እዩ። ጾታዊ ርክብ ምፍፃማ ነቲ ውላድን ነዲኡን ይጎድእ ዶ ዝብል ሕቶ ክንርኢ እንተለና ድማ ኣይጎድእን ዝብል እዩ መልሱ ዝኸውን። ይጎድእ እዩ ኢሎም ዝሓስቡ ሰባት ኣለዉ። እዚ ድማ ናይ ደቂ ኣንስትዮ ኣናቶሚ ዘይምርድኦም እዩ። ማህፀንን ብልዕትን ሓደ ዝመስሎም ሰባት ኣለዉ። ጾታዊ ርክብ ዝፍፀም ኣብ ብልዕቲ ጥራሕ እዩ። ስለዝኾነ ድማ ጾታዊ ርክብ ምፍፃምክን ምስቲ ጥንሲ ዘተሓዞ ምንም ነገር የለን። ካብዚ ብተወሳኺ ድማ ቀፂለ ዝሕብረልኩም ነገራት ነቲ ጥንሲ ካብ ናይ ጾታዊ ርክብ ጉድኣት ይከላኸሎ እዩ። እቲ ቀዳማይ ንሪኦ ንማህፀን ከቢቦም ዝሓዝዎ ኣዕፅምቲ ኣለዉ። ኣብ መበል ካልኣይ ዘሎ ድማ ንማህፀን ከቢቦም ዝሓዝዎ ጭዋዳታት ኣለዉ። ኣብ መበል ሳልሳይ ንሪኦም ድማ በሪ ማህፀን ኣሎ። እዚ እውን ነቲ ጥንሲ ይከላኸሎ እዩ። ኣብ መበል ራብዓይ ንሪኦ ድማ ሽል ንብሎ እዩ። ነቲ ጥንሲ እዚ እውን ይከላኸሎ እዩ። ስለዝኾነ እዞም ኣርባዕተ ነገራት ነቲ ጥንሲ ዝከላኸልዎ እዮም። ስለዝኾነ ኣብ እዋን ጥንሲ ጾታዊ ርክብ ምፍፃም ምንም ፀገም የብሉን። ሓደ መፅናዕትታት ከም ዝሕብርዎ 80% ደቂ ተባዕትዮ ምስ ጥንስቲ ጾታዊ ርክብ ክፍፅሙ እንተለዉ መድልኦም ነቲ ጥንሲ ከም ዝነኽኦ ይኣምኑን ይስምዖምን እዩ። ኮይኑ ግና እዚ ነገር እዚ ጌጋ እዩ፣ ካብ ሓቂ ዝረሓቐ ዝተጋግየ ኣረዳድኣ እዩ። ብተወሳኺ ድማ ጥንስቲ ናይ ጾታዊ ርክብ ድሌት ስምዒትን የብላን ዝብሉ ዝተጋግዩ ኣረዳድኣ ዘለዎም ሰባት ኣለዉ። ኮይኑ ግና ጥንስቲ ጾታዊ ርክብ ድሌት ኣለዋ። ናይ ጾታዊ ርክብ ድሌተን ብዝተፈላለዩ ነገራት ክውስኽን ክቕንስን ይኽእል እዩ። ነዞም ምኽንያታት መቃቂልና ክንሪኦም። እቲ ቀዳማይ ናይ ፈለማ 3 ኣዋርሕ ክንሪኢና። እቲ ካልኣይ ድማ ካብ 3 እስካብ 6 ወርሒ፣ ኣብ መወዳእታ ንሪኦ ድማ ካብ 6 እስካብ 9 ወርሒ ኢልና መቃቂልና ክንሪኦም ኢና። ኣብቶም ናይ መጀመርታ 3 ኣዋርሕ ሆርሞናት ስለ ዝውስኹን ቅርፂ ሰውነተን ጽቡቕ ስለ ዝኸውንን ናይ ጾታዊ ርክብ ድሌተን ክውስኽ ይኽእል እዩ። ኮይኑ ግና ዕውልውል ምባል፣ ተምላስ፣ ካልኦት ሕማማት እውን ክህልው ስለ ዝኽእሉ ናይ ጾታዊ ርክብ ድሌታ ክቕንስ እውን ይኽእል እዩ። ካብዚ ብተወሳኺ ናይ ጥው ሕማምን ምድራቕን ከምኡውን ካልኦት ፍልይ ዝበሉ ምልክታት ስለ ዘጋጥማ ናይ ጾታዊ ርክብ ድሌታ ክቕንስ ይኽእል እዩ። ኣብቲ ካልኣይ ካብ 3 እስካብ 6 ወርሒ ኣብ ዘሎ ድማ ናይ ደማ ብዝሒ ብ4% ስለ ዝውስኽን ልዑል መጠን ምዝውዋር ደም ስለ ዝህለዋን ናይ ጾታዊ ርክብ ድሌታ ፍልይ ብዝበለ መልክዑ ክውስኽ ይኽእል እዩ። ከምኡውን ኣብተን ናይ መጀመርታ 3 ኣዋርሕ ዘጋጥማ ዝነበረ ዕውልውል ምባል፣ ተምላስ ከምኡውን ካልኦት ሕማማት ስለ ዝቕንሰላ ሆርሞናታ እውን ስለ ዝውስኽ ናይ ጾታዊ ርክብ ስምዒታ ክውስኽ ይኽእል እዩ። ካብ 6 ወርሒ እስካብ 9 ወርሒ ኣብ ዘሎ ድማ እቲ ጥንሲ ስለ ዝውስኽን ጾታዊ ርክብ ምፍፃም ስለ ዘይምችውን ናይ ጾታዊ ርክብ ድሌታ ክቕንስ ይኽእል እዩ። ካብዚ ብተወሳኺ ድማ እቲ ጥንሲ ብሰላም ይውለድ ይኸውን፣ ድሕሪ ምውላደይከ ይጠበለይ ይኸውን ዝብሉ ሓሳብን ጭንቀትን ከጋጥማ ስለ ዝኽእል ናይ ጾታዊ ርክብ ድሌታን ስምዒታን ክቕንስ ይኽእል እዩ። ናይ ጾታዊ ርክብ ድሌተን ዘውስኹን ዘቕንሱን ብዙሓት ምኽንያታት ኣለዉ። ጾታዊ ርክብ ምፍፃም ናይ ክልቴኹም ድሌት ኣገዳሲ እዩ። ኮይኑ ግና ኣብ እዋን ጥንሲ ናይታ ጥንስቲ ሰበይቲ ድሌት ተገዳሲ እዩ። ናተን ድሌት ከተቐድሙ ኣለኩም። ጥንስቲ ሰበይቲ ጾታዊ ርክብ ክትፍፅም ድሌት እስካብ ሃለዋ ግና ካብ ዝጠነሰትሉ መዓልቲ እስካብ ትወልደላ መዓልቲ ጾታዊ ርክብ ክትፍፅም ትኽእል እያ። ጾታዊ ርክብ ምፍፃማ ኣብቲ ጥንስን ኣብኣን ምንም ዓይነት ሳዕቤን የብሉን። ነዚ ምስ ረኣና ኣብ እዋን ጥንሲ ኮንዶም ምጥቃም ኣድላይ ድዩ ዝብል ሕቶ ክንምልስ። ምስ ተኣምንዮ ምስ በዓል ገዛኺ ወይ ድማ ምስ ኣፍቃሪኺ እንተዘይኮይኑ
بزي كوندوم صوتاو ركب مفصام ن HIV نخالقوت بصوتاو ركب زمحلالفو حمامات كقالعكي يخاليو اب اوان طنسي بسيكشوال ترانسميتد ديزيز استتحازت سبيتي ወይ ድማ بصوتاو ركب زمحلالفو حمامات استتحازت سبيتي نبعلا ናብ ሓደጋ ካብ ምእተዋ ብተወሳኺ ነቲ ጥንስውን ናብ ሓደጋ ተእትወያ ጥንሲ ምንጻልውን ከጋጥመክን ይኽእል እዩ እቲ ዝውለድ ቆልዓውን ጎደሎ ኣካል ክኸውን ዝኽእለሉ ዕድል እውን ኣሎ ስለዝኾነ ክትጥንቀቕ ኣለክን ብዘይ ኮንዶም ጾታዊ ርክብ ትፍጽምሉ ተኣምንዮ በዓል ገዛኺ ወይ ድማ ኣፍቃርኺ ክኸውን ኣለዎ እቲ ኻሊእ ንሪኦ ሓሳብ ድማ ጾታዊ ርክብ ጥንሲ ምንጻል የምጽእ ዶ እቲ ቆልዓኸ ኣብ ዘይግዚኡ ንኽውለድ እውን ይገብር ዶ ዝብል ሓሳብ ክንርኢ ብተደጋጋሚ ብዝተገበሩ መጽናዕትታት ኣብ ጥንሲ ግዜ ጾታዊ ርክብ ምፍጻም ምንጻል ጥንሲ ወይ ድማ ኣብ ዘይመዓልቱ ምውላድ ኣየስዕብን ስለዝኾነ ሓኪምኪ ጾታዊ ርክብ ንኸይትፍጽሚ እስካብ ዘይኣዘዘኪ ጾታዊ ርክብ ምፍጻም ጸገም የብሉን ቀፂልና ንሪኦ ድማ ጥንሲ ናይ ሓዳርን ናይ ፍቕርን ምቅርራብ የቕንሶ ድዩ ዝብል ሓሳብ ክንርኢ ኣብዚ ሓደ ደቂ ተባዕትዮ በዓልቲ ቤቶም ክትጠልንስ እንተላ ምስኣ ጾታዊ ርክብ ምፍጻም ዘይኽእሉ ይመስሎም እዩ ኮይኑ ግና እዚ ጌጋ እዩ ጥንስቲ እውን ናይ ጾታዊ ርክብ ስምዒት ኣለዋ ጾታዊ ርክብ እንተፈጸመት እውን እቲ ጥንሲ ይኹን ንሳ ኣይጉድኡን ነዚ ከይፈለጥኩምን ብዝተፈላለዩ ምኽንያታት ካብ ጾታዊ ርክብ እንተሪሕኩም ድማ በዘን ቀፂለ ዝሕብረልኩም ሜላታት ምቅርራብኩም ከተጠናኽሩ ትኽእሉ ኢኹም እቲ ቀዳማይ ግልጽ ዝኾነ ምይይጥ ክትገብሩለኩም ንሳ ናይ ጾታዊ ርክብ ድሌታ እንተቐኒሱ ንበዓል ገዛኣ ግልጽ ኮይና ክትነግሮ ኣለዋ ንሱ እውን ክርዳእ ኣለዎ ንሱ ዘይፍጸም መሲልዎ እንተኾይኑ ድማ ካብዚ መደብ ትምህርቲ ወሲዱ ጾታዊ ርክብ ክፍጽም ኣለዎ ኣብ እዋን ጥንሲ ኣፈላላይ ንኸይፍጠር በዘን ሜላታት ክትጥቀመለኩም ኣብ መወዳእታ ንሪኦ ጥንስቲ ጾታዊ ርክብ ክትፍጽም ዘይብላ መዓዝ እዩ ዝብል ሓሳብ ክንርኢ ቀፂለ ዝሕብረልኩም ምኽንያታት እንተሃሊክን ምስ ሓኪም እኹል ምይይጥ ጌርክን ጾታዊ ርክብ እንተትፍጸማ ይምረጽ ቀዳማይ ብብልዕትኽን ደም ዝፈሰክን እንተኾይኑ ጾታዊ ርክብ ድሕሪ ምፍጻም ክንውን ብተደጋጋሚ ደም ዝፈሰክን እንተኾይኑ ጾታዊ ርክብ እንተዘይትፍጸማ ይምረጽ ሜይቢ ንኢንፌክሽን ከቃልዕክን ስለዝኽእል ግድን ናብ ጥዕና ጣብያ ኸይድክን ክትምርመራን እኹል ዝኾነ ምኽሪ ወሲድክን ጾታዊ ርክብ እንተትፍጸማ ይምረጽ ኣብ መበል ካልኣይ ንሪኦ ድማ በሪ ማህፀን ክኽፈት እንተኢሉን እንተጀሚሩን እዩ ኣብዚ ግዜ ጾታዊ ርክብ ክትፍጽማ የብልክንን በሪ ማህፀን ከም ዝተኸፈተን ከም ዘይተኸፈተን ከረጋግጽ ዘለዎ ሓኪምኪ ጥራሕ እዩ እንተተኸፊቱ እቲ ጥንሲ ንዝተፈላለዩ ጸገማት ከቃልዖ ስለዝኽእል ኣብዚ ግዜ እውን ጾታዊ ርክብ ክትፍጽማ የብልክንን ኣብ መበል ሳልሳይ ንሪኦ ድማ ቅድሚ ሕዚ ቅድሚ 9 ወርሒ ኣብ ዘይመዓልቱ ትወልዲ እንተነርኪ በዓል ሞያ ማኺርኪ ጾታዊ ርክብ እንተትፍጽሚ ዝበለጸ ይምረጽ ነዚ ነገር እዚ እውን ክውስነልኪ ዘለዎ ሓኪምኪ ጥራሕ ክኸውን ኣለዎ ኣብ መበል ራብዓይ ንሪኦ ድማ ቅድሚ ሕዚ ብተደጋጋሚ ምንጻል ጥንሲ ዘጋጥመኪ እንተነይሩ እዩ ምንጻል ጥንሲ ዘጋጥመኪ እንተነይሩ እውን ምስ ሓኪም ተማሂርኪ ጾታዊ ርክብ እንተትፍጽሚ ዝበለጸ ይምረጽ ካብ ጾታዊ ርክብ ምርሓቅ ከድልይክን ስለዝኽእል ኣብ መወዳእታ ንሪኦ ድማ እቲ ጥንሲ ክልተን ካብ ክልተን ላዕልን ቆልዓ እንተኾይኑ ሜይቢ እቲ ቆልዓ እንዳደፍአ ብዝኸደ ቁፅሪ ጸገም ከምጽእ ስለዝኽእል ምስ ሓኪም ከተማኸራ ኣለክን ኣብ ቀጻሊ ቪድዮ ጥንስቲ ጾታዊ ርክብ ብምፍጻማ ትረኽቦም ጥቕምታት ክንርኢና ጥንስቲ እንታይ ዓይነት ናይ ጾታዊ ርክብ ናይ ፖዚሽን ዓይነት እንተትጥቀም ዝበለጸ ይምረጽ ዝብል እውን ሓሳብ ክንርኢና እዞም ክልተ ሓሳባት ክስርሐልክን እንተደሊኽን ኣብ ኮሜንት ኦኬ ኢልክን ጸሓፋ ነዚ ኢለ ናይ ልምዓንቲ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካኣን ክተተባብዑናን ስድራ ክትኮኑናን ብኽብሪ ንሓትት መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ ሓሳብ ርእይቶኹም ብኮሜንት ተብጽሑና ብኻሊ መደብ ብኻሊ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቕነየለይ